ኣብ ታሕሳስ 3 ኣብ ታሪኽ ዘጋጠሙ ኣገደስቲ ፍጻሜታት ብ3 ታሕሳስ 1989 እቲ ብዝሕል ኩናት ዝፍለጥ ካብ 1947 ጀሚሩ ኣብ መንጎ ናይቲ እዋን ርእሰ ሓያላን ሃገራት ዓለም ዝነበራ ሕቡራት መንግስታት ኣሜሪካን ሕብረት ሶቪየትን ዝነበረ ናይ መን ሓየለ ዝዓይነቱ ምትፍናን ከም ዘብቅዐ ብወግዒ ብምሕዝነታዊ ርክብ ናይቲ ሽዑ ግዜ ፕሬዚደንት ሕቡራት መንግስታት ኣሜሪካ ጆርጅ ቡሽ ዓብን መራሒ ሕብረት ሶቪየት ሚካኤል ጎርባቸቭን ንዓለም ተገሊጹ። ከም ዝፍለጥ ዝሕል ኩናት ንውግእ ቪየትናም፣ ውግእ ሓውሲ ደሴት ኮርያ፣ ውግእ ኣፍጋኒስታን፣ ምህናጽ መንደቕ በርሊን፣ ናይ ኩባ ናይ ሚሳይል ቅልውላው ዝርከብዎም ዓበይቲ ፍጻሜታት ጠንቂ ዝኾነን ንልዕሊ 4 ዕቑድ ዝኸደን ንዘመነ ስልጣን 9 ፕሬዚደንታት ናይ ሕቡራት መንግስታት ኣሜሪካ ዝተንከፈን ሓደ ካብ ዓለምና ዝረኣየቶም ዓበይቲ ታሪኻዊ ፍጻሜ እዩ። 3 ታሕሳስ 1967 ብታሕሳስ 3 1967 ሓደ 53 ዓመት ዝዕድሚኡ ሉዊስ ዋሽካንስኪ ዝተባህለ ሰብኣይ ናይ መጀመርታ ዕዉት ምስግጋር ናይ ሰብ ልቢ ዝተገብረሉ ሰብ ኮይኑ ሽሙ ኣብ ታሪኽ ሰፊሩ ይርከብ። ነዚ ናይ መጀመርታ ዕዉት ምስግጋር ናይ ሰብ ልቢ ዘካየደ ክኢላ መጥባሕቲ ዝኾነ ዶክተር ክርስቲያን በርናንድ ኣብ ሆስፒታል ግሩተስኩር ዝተባህለ ኣብ ኬፕ ታውን ደቡብ ኣፍሪቃ ዝርከብ ሆስፒታል እዩ። እዚ ኣብ ሞያ ሕክምና ዓብዝላ ዝኾነ መጥባሕቲ ዝተኻየደ እቲ ናይ መጀመርታ ዕዉት ምስግጋር ልቢ ዝተኻየደ ግን ኣብ ከልቢ ኮይኑ ብ1958 ዓመተ ምህረት ኣብ ካሊፎርኒያ ስታንፎርድ ዩኒቨርሲቲ ብክኢላ መጥባሕቲ ኖርማን ሽምዋ እዩ። ድሕሪ እቲ መጥባሕቲ ዋሽካንስኪ 18 መዓልቲ ጸኒሑ እዩ ሞይቱ። ምኽንያት ሞቱ ግን እቲ ሓዳስ ልቡ ዘይኮነት ኒሞንያ ምዃኑ ተገሊጹ። 3 ታሕሳስ 1992 ብ3 ታሕሳስ 1992 ክልተ ነፍሲ ወከፈን ባዶ 9 ኪሎግራም ዝሚዛነን ቦምብ ኣብ በበይኑ ሰዓትን ቦታን ኣብ ከተማ ማንቸስተር ዓባይ ብሪጣንያ ተተኪሰን። እዘን ጠቕላላ 65 ሰባት ዘቑሰላ ቦምብታት ኣብቲ ሽዑ እዋን ንሰሜን ኣየርላንድ ካብ ንግስነት ዓባይ ብሪጣንያ ኣላቒቑ ንሓንቲ ነፃ ሪፓብሊክ ኣየርላንድ ንምምስራት ዝቃለስ ዝነበረ ፕሮቪዥናል ኣይሪሽ ሪፓብሊካን ኣርሚ ሓላፍነት ዝወሰደለን ግብረ ሽበራዊ መጥቃዕቲ ነይረን። እታ ቀዳመይቲ ቦምብ ኣብ ውሽጢ ኣብቲ ከባቢ ፓርሶኔጅ ፓርክ ተዓሽጋ ዝነበረት ማኪና ዝነበረት ኮይና ሰዓት 8:40 ቅድሚ ቀትሪ ተተኪሳ ን6 ሰባት ከዓ ብኸቢድን ፎኪስን ኣውሲላ። እታ ካልአይቲ ከዓ ኣብ ከባቢ ካቴቶ ስትሪት ኣብ መንጎ ሓደ ዕዳጋን ካቴድራል ማንቸስተርን ዝተተኮሰት ኮይና ን58 ሰባት ግዳይ ፎኪስን ከቢድን መቁሰልቲ ገይራ። እቲ ናይ ዝግብረ ሽበራ ዘገርም ግን ድሕሪ ዝኹሉ ናይ ቴሌፎን ደወል ብምግባር ብዙሓት ተተኮስቲ ኣብታ ከተማ ከም ዝተተኽላ ከም ዝሕበር ተገይሩ እዩ። በዚ ምኽንያት ከዓ ፖሊስታ ከተማ ነቲ ነባር ናይቲ ከባቢ ናብ ውሑዝ ቦታ ከግዕዝዎ ተገዲዶም። እዚ ግብረ ሽበራ ኣብ ሰብንዋትን ናይ ኣስታት 10 ሚልዮን ኤሮ ብናይ ሕጂ 19 ሚልዮን ኤሮ ክሳራ ኣኸቲሉ። ኣብ ታሕሳስ 4 ኣብ ታሪኽ ዘጋጠሙ ኣገደስቲ ፍጻሜታት ዕለት 4 ታሕሳስ 1969 ሻውን ኮሬ ካርተር ዝተባህለ ብጄይዚ ዝፍለጥ ህቡብ ራፐር ዝተወልደላ ዕለት እያ። እዚ ብቅዲ ሂፕሆፕ ራፕ ህቡብ ዝኾነን ኣብቲ ዓውዲ ድማ ናይ መጀመርታ ቢልዮነር ዝኾነ ንሰበይቱ ኣብ መበል 29 ዓመተ ልደታ ከም ገጸ በረከት ዋጋ 20 ሚልዮን ብውልቃት ትውንና ደሴት ከም ዝሃባ ይፍለጥ። ጄይዚ ብጠቕላላ ልዕሊ 100 ሚልዮን ቅድሓት ናይ ኣልቡማት ብምሻጥን 22 ግራሚ ኣዋርድስ ብምዕዋት ሓደ ካብ ዓለምና ዝረኣየቶም ህቡባት ደረፍቲ እዩ። እዚ ኣብ ንግዲ እውን ሰናፍ ከም ዘይኮነ ዝንገረሉ ጄይዚ ብ1999 ብናይ ቅዲ ክዳን ትካል ብስም ሮካዊር ምስ ተበገሰ ኣብ በብዓይነቱ ንግድታት ክሳተፍ ድሕሪ ምጽናሕ ኣብ ዝቐረባ እዋን ማለት ኣብ 2015 ንናይ ቴክኖሎጂ ካምፓኒ ብምውናን ነቲ ማዕከን ሜድያኦም ዝኾነ ቲዳል ናብ ሳልሳይ ዝዓበየ ናይ ኢንተርነት ማዕከን ሜድያ ከም ዝኸውን ዝገበረ ሰብ እዩ። ዕለተ 4 ታሕሳስ 1996 እታ ናይ መጀመርታ ሰብ ኣልቦ ማለት ሮቦቲክ ሮኬት ነታ ብቐያሕ ፕላኔት እትፍለጥን ብዘለዋ ባህሪ ናብዛ ነብረላ ፕላኔት ዓለምና እትመሳሰል እያ እናተባህለ ዝረበላ ፕላኔት ማርስ ንምጽናዕ ዝተላከት ብማርስ ፓስፋይንደር እትፍለጥ መንኮርኮር ናብ ህዋስ ተወንጨፈትሉ ዕለት እዩ ነይሩ። እዛ ሮኬት ነቲ ማርስ ሰብ ንኽቕመጠላ ምችእቲ እያን ኣይኮነትን ዝብል ክትዕ ንምህዳን
أفلطو بزعبا بلانيت مارسن تحستو عن نموسخ تباهيلا خمستلأكتهم صراحة زحبرو إذا بمارس باس فايندر اتفلت روبوتيك روكيت بزعبا ناي بلانيت مارس كونتات أيرن كرت مريتن تحستو نايتي أمانن حامدن متنع زحقزا ساينساو مسارحيتات حيزيا نابتو الأخوة تبقيسا لعل تسميت استقبل الله دما استفلالو حابريتاتات بمئكاب بحملة 4 شحن شعات تميتن تيسعن شوعاتن تلقوخا بمفتسام نمريت تماليسا أب حموشة تحساس أب تاريخ زقاتمو أقدس فتساميتات عدد حموشة تحساس شحن 400 تيسعن كلتن اتي 4 عوت قعزو بأطلانتيكاو كيانو زكايدن نمجزاتن مسفحفحن إيروبايان جزاتي حدش معراف زخفتن بقداماي نمريت أمريكا كمزدها سسزفلت كريستوفر كولومبوس نهاجرات هيتن ريبابليك دومينيكان بناي شعوق زي بهسبانيولا زفلت مريت زدها سسلا علتها عدد حموشة تحساس كلتشحن 10 فلوت ناي دوب أفريقيا بريزيدنت نبر نيلسون مانديلا زعرف اللعلتها ازي بأنصار سرعات أبارتايد زقورو تقاومو ناستات 27 عمتات استأسرن دوب أفريقيا كاب سرعات أبارتايد نتسام سكونت قداماي تسليم بريزيدنت زخونن نيلسون مانديلا عالمنا خاب زرعيتو أنصار عليتنت كاب استقالو سوريات سبات حديو